ፍቁራት አምላክ እንኳን መበል 10 ዓመት ናይ ቃላዋዲ ቴሌቪዥን ምስረታ በሰላም አብጽሐኩም እግዚአብሔር አምላክ ከአ ምህረት ጌሩልና ብዙህ ነገር አህሊፍና አብዚ ግዜ በጽህናለናሞ አብ ሚሊኒየም አዳራሽ አቢ ጉባኤ አዳሊናለና አፍት ጉባኤ ንሱ መዝሙር ቃል አምላክ እግዚአብሔርውን ከነኽብሪና መጽይኹም አፍት መደብ ንሱ ንኽትሳተፉ ሰና 16 ንኸይተርፉ ብፍቁር አምላክ ንዕድመኩም ከምቲ ጽሑፍ ዝብሎ ነፍሰይ ንእግዚአብሔር ባርኺ አውሽጠይ ዘለ ኹሉ ንቅዱስ ስሙ ይባርኽ ነፍሰይ ንእግዚአብሔር ባርኺ ነቲ እተገብረልክ ሰናይ ኹሉ ኸዓ ኣይትረስዒ ንሱ ንኹሉ ኣበሳኺ ዝሓድገልኪ ንኹሉ ሕማምክውን ዝፍውስ ተባሂሉ ከም ዝተጻሓፈ ኣብ መዝሙር 103 መጺኹም ነቲ ነፍስና መንፈስና ስጋና ህያው ዝገበረ ኣምላኽ ክተምልኹ ብኽፍረ ኣምላኽ ንዕድመኩም ሰነ 16 ኣብ ሚሊኒየም ኣዳራሽ